ኣሰላሙ ዓለይኩም ወረሕመቱላሂ ወበረካቱ። ንቕፅል ኣለና። ኣብ ክንደይ ቦታ ሃምዘተል ወስል ንድምስሳ ወይ ኣይንፅሕፋን? ኣብ ሓሙሽተ ቦታ፣ ኣርባዕተ ጠቒስና፣ ሕጂ ኣብ ሓምሸይቲ ንኸይድ ኣለና። ኢን ወቃዓት፣ ኢን ወቃዓት እንታይ ማለት ወቃዓት? እዚኣታ ንመን እያ ትነግረና ዘላ? ነቲ ሃምዘተል ወስል። ነቲ ሃምዘተል ወስል። ኢን ወቃዓት ኢሉና ኣሕፂሩ እዩ ተዛሪቡ ዘሎ እምበር፣ ኢን ወቃዓት ሃምዘተል ወስል ምኾነ እቲ ኩሉ ዘረባ እንተ ደኣ ክዛረብ ኮይነ፣ ኢን ወቃዓት ሃምዘተል ወስል በይነ ዋውን ኣው ፋእን፣ በይነ ዋውን ኣው ፋእን ወበይነ ሃምዘትን ህየ ፋኡል ከሊማ ፊል ኣምሪ ሱላሲ። እንታይ ማለት እዩ እዚ ሕጂ? እንታይ ፋኡል ከሊማ ፊል ኣምሪ ሱላሲ? ፋእ እዚኣ ትሓዙ። ፋኡል ከሊማ ፊል ኣምሪ ሱላሲ። ሃምዛ ህየ ፋኡል ከሊማ። ሃምዛ ህየ ፋኡል ከሊማ። ፋኡል ከሊማ። መሰላን፣ ኦኬ፣ ሕጂ ፋእ እንተ ደኣ መፅያ ቅድሚኣ ወይ ዋው ኢልኒ። ወፋኡል ከሊማ ሕጂ መሰላን ائت፣ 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 ኣታ ንበል። ኣታ። ائتنا ሕጂ። ائتنا። ائتنا። እንታይ ዓይነት እያ እዚኣ ሃምዛ እዚኣ? እዚኣ። ወስል። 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 ለኣኑ እዚ ኣታ ነይሩ። ኣታ፣ ኣታ እንታይ ነይሩ? ኣታ እንታይ? ክንደይ ሓርፍ እዩ? ኣታ። ሰለስተ ፍዕል ሰለስተ ሙዳርዕ። ፍዕል እንታይ እዩ? ፍዕል ኣታ። ፍዕል ማዲ። ማዲ። ኣታ፣ ኣታ፣ ኣትዩ። ኣታ፣ ማዲ። መፅዩ። ፍዕል ማዲ ሱላሲ ነይሩ። ሓቂ ዶ? ፍዕል ማዲ ሱላሲ ብሃምዘተል ወስል ኢና ንፅሕፎ። ብሃምዘት፣ I mean፣ ብሃምዘተል ቀጥዕ፣ ሶሪ። ብሃምዘተል ቀጥዕ። ሓቂ ዶ? ለኣኑ ሱላሲን ሩባዕን ብሃምዘተል ቀጥዕ እዩ ኢልና። ማዲ እንተ ደኣ ኮይኑ። ኹማሲን ሱዳሲን እዩ ብሃምዘተል ወስል። مش كده ولا لا؟ ሕጂ ብዚ ኣታ፣ ኣታ፣ ኣታ ነይሩ። ምሽ? እንታይ እቲ ሕጂ ሚዛን ናይ ኣታ? ኣ፣ ኣ፣ ታ፣ እዚኣ ድማ ሓርፍ ኣሎ ብዚ። ኣታ ኢልና ኩሉ ሻዕ እቲ ሚዛን ናይ ዘረባ ብዓረብ ኢልና ፈዓለ እዩ። ምሽ? ፈዓለ። ሕጂ እዚኣ ኣ እንታይ ክትወስድ እያ? ፋ። ታ እንታይ ክትወስድ እያ? ዒን። ዓ። እዚኣ ሓፂር ኣለፍ ላም። ላም። ፈዓለ። ሕጂ ኢልኒ ፈዓለ ኣታ። ኣብዚ ሕጂ ኣምር ይገብር ኣለኹ። ካብ ሱላሲ ኣምር። ከምዚ ሕጂ ትዝክሩ እንተ ደኣ ኮይንኩም ከተባ ምሽ ንብል ነይርና? ከተባ ንብል ነይርና ሱላሲ። ዳሕራይ ኣምር ክንገብር ካብኡ እንታይ ኢልና? اكتب። اكتب። እዚኣ ኣለፍ እንታይ ኮይና? ሃምዘተል ወስል። ወስል። اكتب። ከምኣ ድማ ኣብዚ ኣታ ነይራ ائت እብል ኣለኹ። እዚኣ ሃምዘተል ቀጥዕ እያ። ኣይተተንከፈትን እዚኣ እያ ኣብዚ ኣላ። ግን ኣብዚ ስኩን ስለ ዝኾነት ኣምር ስለ ዝመፀት ስኩን ከድምፅ ኣይክእልን እየ። ስኩን ከድምፅ ስለ ዘይክእል ነዚኣ ኣምፅኤ ክትሕግዘኒ። ተብለኒ ዘላ እዚኣ እያ። ንስኩን ائت፣ ائتنا። ሕጂ እንታይ ይብለኒ ኣሎ እቲ ሕጊ? እንተ ደኣ ፋእ መፅያ፣ ፋእ ቅድሚኣ መፅያ፣ ቅድሚ እዚ ፋእ እንተ ደኣ መፅያ፣ ነዚኣ ይድምስሳ። ከመይ ክፅሕፋ ሕጂ? ፋእ መፅያ ቅድሚኣ። እዚኣ ሃምዛ እናሃለት እዚኣ ኣብዚ ክፅሕፋ እየ። ፋእ እዚኣ ይፅሕፍ ዘለኹ ባይ ዘ ወይ። እዚኣ ሃምዘተል ወስል፣ እዚኣ ሃምዘተል ቀጥዕ። ፋእ ቲ፣ فأتنا። ኣበይ ከይዳ እዚኣ ሃምዛ? ተደምሲሳ። ተደምሲሳ። ለኣኑ ቅድሚኣ እንታይ መፅዩ? ፋእ መፅያ። ፋእ መፅዩ። ንሱ እዩ ዝብል ዘሎ ሕጂ። እንተ ደኣ ሃምዘተል ወስል እሞ ካብ ፈዓላ ከምዚ ነይራ ፋእቲና እንተ ደኣ ኢልካ ነዚኣ ደምሲስካ ነዚኣ ኢኻ። ዛትስ ዋይ ድማ እቲ ኢሻራ ናይ ሃምዘተል ቀጥዕ ሂቡኒ ዘሎ እዚኣ ልዕሊ ኣልፍ እዚኣ ከይመስለና ማለት ከይንጋገ። ፋእቲና ኣንህል። ሕጂ ብዚ ፋእቲና እዚኣ ሃምዛ እዚኣ ድሕሪ ፋእ ዘላ ሃምዘተል ቀጥዕ እያ። ሃምዘተል ወስል ከይዳ وقعت بين فاء وبين همزة، هي فاء الكلمة في أمر الثلاثي. فأتنا بما تعدنا. ከምኣ ድማ وأنس بصديقك. أأنس ከምታ أأتنا أأنس እንታይ እያ ነይራ? أنس أأنس። ከምኣ ድማ ማለት ወይ ፋእ ወይ ዋው እንተ ደኣ ቅድሚኣ መፅዩ ነቲኣ ሃምዘተል ወስል ትኸይድ፣ እቲኣ ሃምዘተል ቀጥዕ እያ ትተርፍ። ሕጂ ኣብዚ ሓሙሽተ ቦታታት ፕራክቲስ እንተ ደኣ ክንገብር ኮይና ነዚ ጌርናዮ ዘለና ቀሊል ኮይኑ ክመፅእ ይኽእል እዩ። እንተ ደኣ ናይ ግድን በስ ከም ዘሎ እንተ ደኣ ክነፅንዖ ኮይኑ ከቢድ እዩ። ኣነ ሙተኣክድ ወላ ነቲኦም ተማሂሮም ዘለዉ ከማን ይጋገዩ። ላኪን እንታይ እቲ ነገር ቀሊል ዝገብሮ ተድሪባት ንገብር። እቲ ተድሪባት ነቲ ነገር ኻለስ ሳህል ገብሮ። ሕጂ ኣብ መዋዲዕሃ ወዲእና፣ ሓዝፍሃ ወዲእና፣ ኣብ ምንታይ ንኸይድ ኣለና ሕጂ? الكسر والفتح والضم حركتها همزة الوصل መዓስ ኢና ኣ ኢልና ነንብባ፣ መዓስ ኢና ኡ ንብል፣ መዓስ ኢና እ ንብል። لأنه ኮንፊዝ እዩ ዝገብረካ همزة الوصل لأنه ኢሻራ ስለ ዘየለ ብልዕሊኣ። መዓስ እቲ ኢሉኒ تكسر همزة الوصل، الضم، ኦኬ። الفتح ኢሉኒ፣ ኦኬ። الكسر همزة الوصل في الأفعال ኢሉኒ። إن كان ثالثها مضموما أمر الثلاثي المفتوح العين أو مكسور። ኣብዚ ሽዋያ ብርትዕ ኣቢልዎ ኣሎ እቲ ሸርሕ ናቱ። ላኪን ንውሰድ ኣብ الكسر ኣብ الأفعال ኢሉ ኣብ الأسماء الكسر መዓስ እያ ኢ ንብላ ነቲ ሃምዛ? ኣብ الأفعال ንኺድ። أمر الثلاثي المفتوح العين أو مكسورها። أمر الثلاثي المفتوح العين أو مكسورها እንታይ ማለት እዩ? ፍዕል ኣምር ካብ ሰለስተ፣ መሰለን ሕጂ ፈተሐ ከምቲ ንሱ ሂቡኒ ዘሎ ፈተሐ፣ ፈተሐ፣ ፈተሐ። ፈተሐ። መን ይህበኒ ሚዛን ናይ ፈተሐ? ፈዓለ። ፈዓለ። ሕጂ ፋ ቀዳመይቲ ፋ ምስቲ ሚዛን እንታይ ሓርፍ ምስ ኣመፅ ኣሎ? ፋ። ፋ፣ ፋ ምስ ኣመፅ ኣሎ። ፋ፣ ፋ። ታእኸ እንታይ ምስ ኣመፅ ኣሎ? ዓይን። እዚ ዓይን ናታ እፍታሕ። ሕጂ ዓይን ሓኸ ምስ መን ይመፅእ ኣሎ? ላም። ላም። ኣይዋ። ሕጂ እንተ ደኣ ክብል ኮይነ ፈተሐ ፈዓለ። ፋ ምስ ፋ፣ ታ ምስ ዓይን፣ ሓ ምስ ላም። ሕጂ እንታይ እዩ ዝብለኒ ዘሎ? ኣምር ናይ ሱላሲ ፈተሓ ዝነበረ ኣምር ግበሮ እሞ እቲ መፍቱሕ ኣልዓይን እቲ ዓይን ናቱ ፈትሓ እንተ ደኣ ሃልይዎ ወይ ድማ ከስራ እንተ ደኣ ሃልይዎ እቲ ዓይን ጥራይ። ኣበይ እንታይ እዩ ዓይን ሕጂ ኣብዚ? ዓይን ናይ ኣምር ሱላሲ እንታይ እዩ ኣብዚ? ታ። ታ። ኣይዋ፣ ብዘብጥ ታ እዩ። ኣብዚ ሕጂ መፍቱሕ ኣልዓይን እቲ ዓይን ናቱ ፈትሓ ወይ ከስራ እንተ ደኣ ሃልይዎ እቲ ቀዳማይ ሓርፍ ኢ ንብል። እፍታሕ ንብል። ኣፍታሕ ኣይብልን እየ። ንምንታይ? لأنه مفتوح العين ومكسورها ኢልኒ። ሕጂ እዚ ሽዋያ ما أكذب عليكم ሙትዕብ እዩ ወይ በስ ብራክስ ክኸውን ኣለዎ እምበር مثلا الكسر أمر الثلاثي المفتوح العين ومكسورها افتح። ጀለሰ ሕጂ ንውሰድ። ጀለሰ መን ሚዛን በኒ ናይ ጀለሰ? ፈዓለ። ፈዓለ። ጂም ምስ መን ይመፅእ ኣሎ? ፋ። ጂም ምስ ፋ። ላም ምስ ዓይን። ምስ ዓይን። ሲን ምስ ላም። ምስ ላም። ሕጂ እቲ ሕጊ እንታይ እዩ ዝብለኒ ዘሎ? መፍቱሕ ዓይን ናቱ ወይ መክሱር ወይ ከስራ ዘለዎ። ኣብዚ ሕጂ ኣየናይ ዓይን ናይዚ ፍዕል እዚ? ላም። ላም፣ ላም ኢሉኒ ወይ መፍቱሕ ክኸውን ኣለዎ ወይ መክሱር። ኣብዚ እንታይ ኣሎ? መክሱር ድዩ ወላ መፍቱሕ? መክሱር። መክሱር፣ መክሱር ካብ፣ ኣይዋ፣ እዚ መክሱር ካብ ኮነ ኢልኒ ከስራ ትወስድ እያ ኣልፍ። ኢ ትብል። ኣጅልስ ኣይትብልን ኢኻ። ንምንታይ ኣጅልስ ዘይበልና ወይ ኡጅልስ ዘይበልና? ለኣኑ እቲ ሕጊ ይብለኒ ኣሎ፣ እንተ ደኣ ዓይን ናቱ ኣምር ሱላሲ ዓይን ናቱ መክሱር እንተ ደኣ ኮይኑ እጅልስ። ብቀሊል እንተ ደኣ ክንኸይድ ኮይንና ኢሉኒ ትክሰር ሃምዘተል ወስል፣ ትክሰር፣ ትክሰር ማለት ከስራ ንህባ፣ ትክሰር ሃምዘት ኣልወስል፣ ሓደ ክልተ ኢልና ንኸይድ። ሃምዘት ኣልወስል ዋሕድ መዓስ ከስራ ንህባ? ኢንካነ እንተ ደኣ ኮይኑ፣ ኢንካነ ሳሊሱሃ፣ ሳልስ ኣልፍዕል መድሙመን። እንታይ ማለት እዩ? ሳልሰይ ፍዕል ማለት ሳልሰይቲ። ሕጂ ዓይን ኣልፍዕል ገለ ኣይኮነን። ብቐሊሉ ክንመፅእ በቲ ሚዛን ኣይከድናን፣ በቲ ሰርፍ ኣይኮነን። ሰርፍ ለኣኑ ሽዋያ ሞር ዲፕ እዩ ዘእትወካ። ሳልስ ናይቲ ፍዕል መድሙም እንተ ደኣ ኮይኑ ሃምዘተል ወስል እንታይ ትኸውን? እንታይ ትኸውን ኣብዚ? ካስራ። ካስራ። ንውሰድ ምሳሌ። እድኹሉሃ ንብል። እድኹሉሃ። እድኹሉሃ። ሕጂ ኣነ ተጋጊየ ዝዛረብ ዘለኹ፣ ንስኹም ኣርሙኒ። ሕጂ እዚኣ እድኹሉሃ። ሳልስ ናይ ፍዕል ኣብዚ እንታይ እዩ? ኣብዚ ሳልስ ናይ ፍዕል ኣብዚ ጥራይ ፍቐዱ። ሓደ ክልተ ሰለስተ ኢልኩም። ኣየናይ ሳልሳይ ዝመፅእ ዘሎ ኣብዚ ሕጂ? ኻእ። ኻእ። ኻእ ሳልስ እዩ። ሳልስ። ሕጂ እንታይ ኢልኒ? ኢዛ ኢንካነ ሳልስ ልፍዕል መድሙመን፣ እንተ ደኣ ሳልሳይ ፍዕል ደማ እንተ ደኣ ኣለዎ እንታይ ትኸውን እዚኣ ሃምዛ? ከስራ። ከስራ፣ ከስራ። ኣይዋ፣ ከስራ። እድኹሉሃ፣ ራይት? እድኹሉሃ። ኢን ካነ ሳልሱሃ መድሙመን ደመን ኣስልየን። ጠይብ፣ ካልእ ድማ እንታይ ይብለኒ ኣሎ? ካልእ ሕጊ፣ ኢን ካነ ሳልስ ኣልከሊማ መፍቱሓን ኣው መክሱራን። መፍቱሓን ኣው መክሱራን። ሳልስ ኣልከሊማ መፍቱሓን ኣው መክሱራን። እንታይ ንውሰድ ሕጂ መሰለን? እቅረእ ንበል። እቅረእ። ኣብዚ ሳልስ ኣልከሊማ እንታይ እዩ? ራእ። ራእ እንታይ እዩ? ፈትሓ ድዩ ወላ እንታይ? ፈትሓ። ኦኬ፣ ሕጂ መፍቱሓ፣ ራእ መፍቱሓ። ራእ መፍቱሓ እንተ ደኣ ኮይኑ ሃምዛ እንታይ ትወስድ? ከስራ በርዱ። ከስራ። እንታይ ንብል? እቅራእ። እቅራእ። እቅራእ ንብል። ኣቅራእ ኣይትብልን ኢኻ፣ ምሽ? እቅራእ ትብል። ጠይብ፣ እንተ ደኣ ሕጂ መክሱር ንውሰድ። ያ ኣየቱሃ ነፍሱ እርጅዒ ኢላ ረቢ፣ ያ ኣየቱሃ ነፍሱ ልሙጥመኢና እርጅዒ ኢላ ረቢኪ። እርጅዒ፣ እርጅዒ። ሕጂ እንታይ ሕጂ ሳልሳይ ኣብዚ? ከስራ። ከስራ። ጂም ከስራ። ራእ ፈትሓ ነይሩ፣ ኣብዚ ጂም ከስራ። ጂም ከስራ እንተ ደኣ ኮይኑ፣ ሳልሳይ ሓርፍ መፍቱሕ ወይ መክሱር እንተ ደኣ ኮይኑ እንታይ ንብል? ከስራ ንገብራ። ኢርጅዒ። ኢርጅዒ። ሕጂ ኢ ኮይና። ወሃከዛ። ሕጂ በስ ግን ኣብዚ ሕጂ፣ ኣብዚ ትክሰር ሃምዘተል ወስል ኢን ካነ ሳልስ ልፍዕል መድሙመን ضما أصليا። እዚ ደም፣ እቲ ደማ ናቱ ኣስሊ ክኸውን ኣለዎ። ደማ ኣስሊ ማለት እንታይ ማለት እዩ? ሕጂ ሓሙሽተ ቃላት ኣሎ ኣብ ቁርኣን ዝመፀ። መሰለን ሓሙሽተ ቃላት ሕገን ናተን፣ መሰለን እዚአን ሓሙሽተ ቃላት ጥራይ። امشوا፣ ائتوا፣ ዳሕራይ ابنوا፣ ዳሕራይ ابنوا፣ ዳሕራይ اقضوا። ዳሕራይ امضوا። ሕጂ እዚአን ሓሙሽተ ቃላት ጥራይ። መሰለን فامشوا في مناكبها ብረቢ፣ فامشوا في مناكبها وكلوا من رزقه። امشوا። ሕጂ እቲ ሕጊ እንታይ ኢልኒ? تكسر همزة الوصل ኢልኒ። ኣብዚኣ እንተ ደኣ ኸይን همزة الوصل ከስራ ትወስድ إن كان ثالث الفعل مضموما። ሕጂ امشوا። ደም ናይዚ ሕጂ እንታይ እያ ነይራ? امشوا፣ ام ሺ፣ امشيوا ነይራ። ከምዚኣ ነይራ፣ امشيوا ነይራ። لأنه مشى እንተ ደኣ ርኢና፣ مشى እዚኣ مشى፣ እዚኣ ኣለፍ፣ ንእሽተይ ኣለፍ ኣብ ፍዕል ሙዳርዕ ክመልሳ እንከለኹ ንኽፈልጣ እንታይ ምዃና ኣስል ናይዚ ኣለፍ እንታይ ነይራ? يمشي ነይራ። يمشي። ሕጂ امشيوا ዝነበረት እዚኣ ያእ ከባድ ስለ ዝኾነት እንታይ ገይሮማ? ኣልጊሶማ። ነዚኣ ሓረካ ናይ ያ ዝነበረት ነዚኣ ሂቦማ። እዚኣ ያ፣ እዚኣ ደማ ናብዚኣ ኣልጊሶማ። امشوا ኢሎማ። امشوا። ካብ امشيوا امشوا። ሕጂ ሓረካ ናይ እዚኣ እንታይ እዩ ነይሩ? ሓረካ ናይ እዚኣ እንታይ ነይሩ? ከስራ። ቅድሚ ኣብዚኣ ከስራ ነይሩ ምሽ? ሳልሳይ ከስራ ነይሩ ምሽ? ኣብዚ እንታይ ኮይኑ? ብኸመይ ንብላ? أمشوا ንብል ወላ امشوا? امشوا። امشوا። ኣብዚ ኸ? ائتوا። ائتوا። ائتيوا ነይራ። ائتيوا ነይራ። እዚኣ እያ ኣልጊስና ائتوا ኢልና። ابنوا። እዚአን ሓሙሽተ ጥራይ። امشوا፣ ائتوا፣ ابنوا፣ اقضوا፣ امضوا። ብኢ ትጅመር። እዚ ኣብ እንታይ ሽሙ እዩ? همزة الوصل تكسر ኢልና። ሕጂ እዚ ተወዲኡ ኣብ ከስር መዓት። ሕጂ ንብል ንውሰድ همزة الوصل ምስ ፈትሓ፣ ምስ ኣል፣ ምስ ኣነ ሕቶ ኣለሃኒ እስታዝ። ኦኬ። ሕቶ ዘይኮነት፣ ኣክቹዋሊ ፖይንት። ሕጂ እዘን ሰለስተ ዝበልናየን፣ እታ ሳልሰይቲ መድሙም ተኾይና፣ እታ ሳልሰይቲ ኣብ ፈትሓ ተኾይና፣ እታ ሳልሰይቲ ቃል ከስራ ተኾይና፣ ሪጋርድለስ እዚአን ሰለስቲአን ሲ፣ እታ መጀመርያ ኣሊፍ ሃምዘተል ወስል ሲ ብካስራ ኢና ንጅምራ ኢና ንብል ዘለና፣ ሓቀይ ዶ? እወ። ኦኬ፣ ሰለስቲአን ሲ ዘ ሴም ሩል እየን፣ ኤክሰፕት እዘን ዝበልካና ሕጂ እተን ናይ ሓሙሽተ እቲ መድሙም ገለ ዝበልካና ማለት እዩ። ኣይዋ። ወላ ሓቀይ ከምኣ ድያ? በርከ ኩለን ሲ ብካስራ፣ ብካስራ፣ ብካስራ ንጅምረና ኣለና። ሪጋርድለስ እታ ሳልሰይቲ መድሙም ድያ፣ ፈትሓ ድያ፣ ወላ ካስራ ድያ? ሓቀይ ዶ? ኣይዋ፣ ኣብዚ ትሕቶ ምሽ? እወ፣ ኖ፣ ኖ፣ ኣነስ እታ ፖይንት ብሕፅር ዝበለ ስኒ፣ ኩለን ተን ኢልናየን ዘን ኤክስፕላኔሽን ዝሃብካና ሲ፣ ሪጋርድለስ ካስራ እያ ትወስድ ዘላ እታ ኣሊፍ፣ እሳ እየ ክብል ደልየ እሞ። ያ፣ ኖ፣ ኖ፣ ሓቅኺ። ሓቀይ ዶ? በስ ኣብዚኣ፣ እወ፣ ሓቅኺ። እቲ ፖይንት ዝገበርኪ ሓቅኺ። ግን ኣብዚ تكسر همزة الوصل إن كان ثالث الكلمة مفتوحا أو مكسورا. مفتوحا أو مكسورا. ኣብዚ ግን إن كان ثالث الفعل مضموما እንታይ ክትኸውን ኣለዋ ኣብዚኣ? إن كان ثالث الفعل مضموما እንታይ ክትኸውን ኣለዋ? ثالث الفعل مضموم። ንሳ ከማን ካስራ ኣላ። ላ ይዋ፣ እዚኣ ኣብዚ ከስራ ትኸውን ወይ እንታይ ትኸውን? ወይ I think መድሙም ትኸውን። ዳማ ትኸውን። መድሙም ተኾይኑ። ኣይዋ፣ ደማ ትኸውን። ክልተ። يعني ከምዚ ሕጂ ثالث الكلمة مفتوحا أو مكسورا مش ኢልና ኣብዚ? እወ። مفتوح أو مكسور، اقرأ، ارجعي ኢልና። ኣብዚ ግን እንተ ደኣ ደማ ኮይኑ ወይ ብከስራ ክባ ክእል እየ ወይ ብደማ ክባ ክእል እየ። ኦኬ፣ እወ። ኣራ፣ شكرا። ሕጂ መሰለን ንውሰድ ኣብዚኣ። መሰለን ሳልሳይ ፍዕል اركض፣ ጉየ ማለት اركض ወይ اركض። ሳልሳይ ፍዕል እንታይ ብዚ? ካስራ። I mean ኖን ካስራ፣ ሶሪ፣ ሱኩን። ኖ ኖ፣ ሳልሳይ ፍዕል። ኦ፣ ካፍ with ደማ፣ መድሙም። ካፍ ኩ፣ ራይት? ሓቂ ዶ? ኩ። ኣይዋ፣ እወ፣ እወ። ሕጂ እዚ እንታይ ክኸውን ኣለዎ? ኡ፣ ሶሪ፣ همزة الوصل እያ። ኡር፣ ኡር ኩድ። ሓቂ ዶ? ለኣኑ እዚ ሳልሳይ ምስኡ እዩ ዝኸይድ ኢልና። መራት እዩ ዘሎ እቲ ናይ ደማ ኢድ ንብሎ እምበር፣ ሳልሳይ ርኢና ኢና ነዚ ንፈርዶ። ኡር፣ ኡር ኩድ። ሓቂ ዶ? እወ። ኣብዚ ኸ ሕጂ መሰለን ادع الله፣ ኣየናይ ሳልሳይ ሕጂ? እታ ዓይን። ዓይን ሳልሳይ። ዓይን ደማ ስለ ዘለዋ እቲ ሃምዛ እንታይ ክኸውን ኣለዎ? እቲ ናይ ቀዳማይ ሃምዛ ከምኣ ድማ እንታይ ክብል ኣለኒ? እንታይ ክብል ኣለኒ? ادع። ادع፣ ادع። ادعو ኣይብልን እዩ፣ ادع። ከምኣ ድማ انظر፣ انظر። ዛ ደማ ስለ ዘለዋ እንታይ ክብል ኣለኒ? ወታ ኣሊፍ ደማ ንህባ ዝዋል። انظر። ኣብዚኣ መሰለን دخل፣ ኣብዚኣ እንታይ ትመፅላ ኣብዚ? ኻእ ደማ ስለ ደዋ ኻእ ደማ ስለ ዝኾነት እንታይ ክብል እየ ኣብዚ? ادخل። ادخل፣ ادخل። ኣብዚኣ ሕጂ ኣነ ተረዲእኒ። ኣብዚኣ ጋግያትኩም ዘላ፣ ኣብዚኣ ክምለስ፣ ኣብዚኣ ጋግያትኩም ዘላ እዚኣ إذا كان ثالث الفعل مضموما፣ ሳልሳይ ፍዕል መድሙም እንተኾይኑ እዚ ከስራ እዚ تكسر همزة الوصل፣ እዚኣ ኣልግስዎ፣ እዚኣ ነልግሳ፣ እዚኣ ብምልእታ እዚኣ ሩል እዚኣ ነልግሳ። ለኣኑ እዚኣ መድሙም ضم غير عارض ኣብዚኣ እያ ትመፅእ። እዚኣ ሕጊ እዚኣ ኣበይ ክትመፅእ ነይርዋ? ኣብዚ امشي። ሕጂ ብከምዚ ንውሰድ፣ همزة الوصل መዓስ ከስራ ትኸውን? መዓስ ከስራ ትኸውን? ፈትሓ ወይ ካስራ ተኾይና እታ ሳልሰይቲ። ኩሉ ሻዕ ሳልሳይ ሓርፊ ንርኢ። ኣይዋ።